سلام لمون كم زلمود أو كل كنيات تذكروا حدشت حبركات بحبار كنرينا توم سبعت سمع حسب المورار أبز البركوينات كتحبزون يجبأكم إيدو دما نتعدس ورده حتيتو بتا أصوار صعنة مركب أودا متوع خمسة عرف جاتمون خالص بركت زبال حبركات بحبار كنرينا فيديوز كم موداتك تكتاتلو بخرون عدمكم سنة مكتتا تبعتهم نيو بلو تبلون نزي أنون كمل سولو باهيلني كونكون سقن تلكايو غنا اتي عمنا حلم ادماس زنصاف فوزلو فصوم نيرتران قدلان تاريخان مدخام زبر ريسا سمعيتو حق زلو خمسلي سلازي نيركا لكعو مسمعو زتصلا ايكونن مالتي بقصلتي امبار لمون نيو بلوت بالملأخت مسيات النيرة حدا خافتهم رئيتهم زهابون مغربي الرانشي نرانشي أنا سمعي سلازي دما نهاي لبوزح ايكم اللي سولوني حانتقن كتسوط أزلوا ملأخت حلفلو أول عدوميو ددبيتو انتعدي مالا أو وكيلاتنا هو عليهم إلو نيرو إذا خاب عالمنا زبالة سكولار حجي حتوتو انتاي كويني وكيلكا خام قلا خينا قلا كيتمتص تباهيلو بلو من بخمي ابي تخلكيلو حتوتو صمدو حزباو منقسقاس مخانو قرب انت تردو انبر ازي حديق السرف سكولار صلاة سلام عبد السلام عدمن يبلو ኤርትራውያን እንተጋሩን ተናቢብና ክንሰርሕ ጀሚርና ኢና አድጎምሉ ደላላ የለን በደላሎ ምርኻብ ተሪፉ ይብልዎ ቀጥዕም ታጽዋር ጻዓነት መርከብ አወደ ባጽዕ ከም ዘራገፈት ተገሊጹ እታ መርከብ ታጽዋር መሰራገፈትውን ናብ ግብጽ ከም ዝተመለሰት ተሓቢሩ ኣሎ ፕሬዝዳንት ኢሳያስን አብይ አሕመድን ካብ ዝባሱን ድሕሪት ክልቴን ሃገራት ኣብ ናይ ኩናት ስምዒት ኣትየን ኣጽዋር ይገዛለው ዘለዋሉ እዋን ደበና ኩናት ይውስኸሎ ኣብ ዝሓለፈ ዓመት ብልጽግና ካብ አዘርባይጃን ዝገዝኦ ኣጽዋር بخلت مراخب تعينو نبي تبع خجوع زفتنا الأوان من قصد إرترا حيل وافر وابتحت قطر كم زوعلون كم زمارو خوني فلت زات وارو زين مفتاح زح دبلوماسا وتصعر الزجبرة بالتجنا زي تساق علم استرفة صار إرترا زخنا بروباغندا بسفح خقات الجيرويو من قصد إرترا ونكفت زمارو خاصوار بتوسخي وحاجز توها بأطوار يستخل خمز اللي حبرله تمال استسمع زيناون كاب تشاينا استبقستن كبتا أطوار تصعنة مركب أودا متوع خمز عرفت زقلتيو እታም ጽዋዕ ዘዓረፈት መርከብ ወላኳ ካብ ቻይና ዝተበገሰት እንትኾነት አራጊፋን ትትምለስ ግናብ ግብጽ ያኸዳ ናይ ቻይና ባንዴራ ሰቀለት ሲኦ ሺፒንግ ዝተባሃለት መርከብ አወደ ምጽዋዕ አጽዋር ከም ዘራገፈትውን ናይ ማሪታይም ትራፊኪንግ አረጋግጸሎ እቶም አጽዋር ናይ መካናይዝድ ዕጥቅታት ተሽከርከርቲ ረት ለበስ ዝኣመሰሉ ወታደራዊ ንብረታት እንትኾኑ እታ መርከብ ዝጻዕነቶ አራጊፋ ናይ መወዳእታ መዕለቢያ ናብ ዝኾነት ግብጽ ያ ተመሊሳ ዘላ ክብል ገሊጹ ማሪታይም ትራፊኪንግ እዛ መርከብ መዕለቢያ ኣብ ጥቃ ስዊዝ ቦያ ዝርከብ ኣደባያ ፖርት ከም ዝኸውን እውን ገሊጽ ይርከብ ዝሓለፈ ወርሕውን ብተኸታታሊ ሰሙናት ዝሓት ወታደራዊ በረራታት ናብ ምጽዋዕ ተገይሩ እዩ ኢሉሽን 16 ዝተባሃለት ናይ ወታደራዊ አጽዋር እትጽዕን ነፋሪትውን ኣብ ምጽዋዕ አጽዋር ምርጋፋ ናይ በረራ ኩነታት ዝቆጻጸሩ ትካላት ምግላጾም ይዝከሩ እዩ ብተወሳኺውን ካብ ኢራን ቤላሩስን ዩዝቤክስታንን ዝኣመሰሉ ሃገራት መዕለቢያን ዝገበራ ወታደራዊ ነፈርቲ ኣብ በረራ ወደብ ምጽዋዕ ተመዝጊበን ይርከባ ቀደም ስር ኢትዮጵያ አብይ አሕመድ ዝሃቦ መግለጽ ንኤርትራን ሱዳን ከም ዝምልከት ተገሊጹ አብይ ንኤርትራ ብስም ከይተቀሰ ኣብ ግዛት ዓኒዳ ዘላ ሃገር ክብል ዝገለጸ ኮይኑ ቀደም ስር ኢትዮጵያ አብይ አሕመድ ኣብ ዝሓለፈ ሳልስተ ኣብ ልዕሊ ኤርትራ ተሪድ መጠንቀቕታ ቃላት ብምፍጻም ክሳብ ሕጂ ነተን ግዜአን ዝሓለፈን ሚግ 21 ዝዓይነተን ነፈርቲ ወግእቱን ሃገር ምዃና ብምግላጽ ነታ ዝተራቀቀ ኤስዩ 30 ዝዓይነተን ነፈርቲ ውግእ ዝዓጠቐት ሃገሩ ክደፍር ክትሓስብ ከም ዘይብላ ጠንቂቑ እቲ ቀደም ስር ብ24 ጥረ መበል 9 ዓመት ዝኽሪ ሓይሊ ኣየር ኢትዮጵያ ኣብ ዝተኻየደሉ ስነ ስርዓት ኣብ ዘስምዖ ብቴሌቪዥን ኢትዮጵያ ብቐጥታ ዝተፈነወ መደርኡ ኢትዮጵያ ዝተዋሃበ መሬት ንምምላስ ካብ ትገብርዎ ጻዕሪ ደው ከም ዘይትብል ኣጠንቂቑ ኣሎ ኣብታ ኣጋጣሚ ሓይልታት ሓይሊ ኣየር ኢትዮጵያን ሕብራት መሬት ዓረብን ኣብ ከተማ ቢሸፍታ ዝተኻየደ ስነ ስርዓት ኤስዩ 27 ኤስዩ 30 ካልኦት ዝመዓበላ ነፈርቲ ውግእ ዘሳተፈ ምርኢት ኣየር ኣካይዶም እዮም
ነሲዒቡ ዝተፈላለዩ ተንተንቲ ፖለቲካ ዓለም ዝተፈላለዩ ርእይቶታት ይህብሉ ዘለዉ ኮይኖም መደበር ዜና ጀርመን ዶቼ ቬለ ኣብ ዓባይ ብሪጣንያ ዝመደብሩ ንጉዳይ ምብራቕ ኣፍሪካ በቀረባ ዝከታተል ተንታኒ ፖለቲካ ዓብድራሕማን ስዒድ ዘዘራረበ ኮይኖም ዓብድራሕማን ኣብ ቀረባ እዋን ምስ ኤርትራ ዘጋጠመ ዲፕሎማስያዊ ወጥሪ ወይ እውን ኣብ ደቡብ ሱዳን ሓደ ካብ ተቐናቐንቲ ሓይልታት ሱዳን ኢትዮጵያ ትድግፈላ ምባሉ እቲ መልእኽቲ ናብ ኤርትራ ወይ እውን ሱዳን ክኸውን ይኽእል ክብል ገሊጹ። አብይ አሕመድ ዓሊ ኣብዚ እዋን እዚ ኣብ ክንዲ ምዕራብ ትግራይ ተጋሩን ዓሰብ ክውንኑ ክቆጻጽሩ ከመሓድሩ ጠለብ ኣቕሪቡሎ ይበሃል ኣሎ። ኤርትራ ምስ ትግራይ ሻዕብያ ምስ ወያኔ ሕድሕድና ብኩናት ንኽኣቱ ከይደቀሰ ዝሓድር ዘሎ ብዙውሕን ዝጽዕር ዘሎ አብይ አሕመድ ኣብዚ እዋን እዚ ናብ ትግራይ ሒዝዎ ዝቐረበ ሓድሽ ናይ መደራደሪ ሓሳብ ወፂሎ። እስኪ ንዕኡ እስቲ ንስማዕ። ተስፋ አድርጎ የነበረው ጌታቸው ረዳን በመጠቀም ትግራይን ሞቢላይዝ አድርጎ ከትግራይ ጋር ሆኖ ኤርትራ የመዝመት እንቅስቃሴ ነው። ይሄንን ትግራይ ላይ ያለ ኃይል አልተቀበለም። ጌታቸው ረዳ ይሄንን ለማስፈጸም ያደረገው እንቅስቃሴ በህዝቡም በፖለቲካ ኃይሉም በወታደሩም ተቀባይነት አጥቶ ጌታቸው ረዳ ነፍሱን ለማትረፍ ከመቀሌ ሩጦ እንዲወጣ ሆኗል። ጌታቸው ረዳ ከሄደ በኋላ እያንዳንዷን ዱካ ገና ከመነሻው ስንነግራችሁ ነበረ። ጌታቸው ረዳ መቀሌ ተቀምጦ ገና መግለጫ እየሰጠ አመራር እየሰጠ ሚዲያ እየተጠቀመ ጌታቸው ረዳ ተነስቶ በሱ ታደሰ ወረደ የሚተካበት ፕሮሰስ መጀመሩን ተናግረናል። ግድቡ ወደ ወደቡ የሚል እንቅስቃሴ ነበር የነበረው። ነገር ግን ወደ ወደቡ እንቅስቃሴ ለማድረግ የህወሓት ኃይል መስማማት ነበረበት እና አነጋግሯቸዋል። ወደ አሰብ መዋጋታችን አይቀርም ልታግዙን ይገባል ተብሎ ተነግሯቸዋል ለታደሰ ወረደ። በዚህ ማትስማሙ ከሆነ ግን መጀመሪያ እናንተን እንወጋለን የሚል ምላሽ ነው የተሰጣቸው። እነ ታደሰ ወረደ እስካሁን ሶፋር እኛ ባለን መረጃ የመለሱት ምላሽ ወደ ኤርትራ የምናዘምተው ጦር የለም፣ የውጊያው ተሳታፊ አይደለንም፣ ኤርትራ ጋር የመዋጋት ፍላጎት የለንም ነው ያነሱ። ወደ ውጊያ ቀጠና አንገባም። ይሄንን ካሉ በኋላ እነ ጀነራል ታደሰ ወረደ ዓለም አቀፉ ማህበረሰብ እየቀሰቀሱ መሆናቸው ይሄ ሁኔታ እየነገሩ መሆናቸው ጦርነት ሊከፈትባቸው መሆኑን ስጋት እንዳላቸው ደጋግመው እየገለጹ ነው የሚገኙት። ታደሰ ወረደን ልክ መጠቀሚያ አድርገው በጌታቸው ረዳ ፋንታ ጦር አዝምቶ ኤርትራ እንዲዋጋ ለማድረግ በወልቃይት ጉዳይ፣ በጠለምት ጉዳይ፣ በራያ ጉዳይ ሲነጋገሩ ቆዩ። ይሄ ብቻ አይደለም። ሌላው ከትግራይ በኩል የሚነሳው አብይ አህመድ ከወልቃይት ጋር ምንም እምነቱም ስለሌለው ወልቃይትን ለነሱ መስጠት እንደማይችል አረጋግጦ በወልቃይት ፋንታ ግን የትግራይን ኃይል ይዛችሁ ከፌደራሉ ጋር ተሰልፋችሁ ከተዋጋችሁ አሰብን የመቆጣጠር እንቅስቃሴ ስለሚደረግ ቃል የገባላቸው እሱ ነው። አሰብን የመቆጣጠር እንቅስቃሴ ስለሚደረግ የምትፈልጉትን የሰው ኃይል አሰብ ላይ ታሰፍራላችሁ፣ አሰብን ታስተዳድራላችሁ ነው ያላቸው። ሰው ሌላ አካል ቢሆን ዘሎ ይገባል። ወደብ አለ፣ ባህር በር ነው፣ እሱን ከሰጠን እሱን እንጠቀማለን ወዘተረፈ ብለው። ነገር ግን ወደ አሰብ ተዋግተው አሰብ ላይ ኃይል አስፍረው መቀመጥ ምን እንደሚያመጣ ህወሓቶች በአግባቡ ያውቁታል። አብይ አህመድ ከሌላ ቦታ እያመጣ እንዳሰፈረው ሁሉ አሰብ ላይ ከተለያዩ ቦታዎች አምጥቶ አስፍሮ ይሞክረውና ግባና ሞክረው ግቢና ሞክሪው ነው ምስጥ ያነኩርሻል እንደሚለው አባባል ማለት ነው። አብይ አህመድ ተስፋ ገይሩ ዝነበረ ጊዜው ምምሕዳር ነበረ ጌታቸው ረዳን ጻድቃንን ከም ዝኾነ። ነገር ግን ጌታቸው ረዳ በቲ ዝነበረው ስልጣን ኣብ ትግራይ ሓሳብ ብልጽግና አብይ አህመድ ንኸተግብር ላዕልን ታሕትን ክብል ጸኒሑ ኣብ ውሽጢ ትግራይ ዘለው ሓይልታት ግን ፍጹም ነዚ ነገር እዚ ክንቅበሎ ኣይንደልን ኢላ ምስ ተቃውሞ ከምቲ ዝፍለጥ ጌታቸው ረዳ ንነብሱ ከድሕን ካብ ትግራይ ሃዲሙ ኣብ ኣዲስ ኣበባ ተረኺቡ